እቶም ብቕድሚና ነበሩ ተውስዮም ኮይኖም፣ ንሕና ግን ብኣየር ከይድና። እዋይ፣ እዋይ፣ እሳ ኸዓ ከመይ ገይረ እስኪ ዘርሕ ብሰሓቕ። ሰብ ስምድ፣ ውይ፣ ለምሽ ስምድ። ከመይ ገይረ ክዕገት? ኣቲ መጃኻ ንዕባ ለምንልና ነበለ። ሽዑ ሓደ ሰብኣይ ብዘይ ልቦም ለማኒት ምስ ኮንኩሎም፣ "ክትኽበላ ዶ?" ኢሎሞም። ተኺቦምለይ ተሳኢሎም። ተተኺብኒ እሞ ክወስዳ እየ፣ 10 ቅርሺ ገለ ኢለዮም ስሒቖም። ኣዕቦምኒ ስሎም ዘኑ። ኣብ ዝኾነ ይኹን ኣጋጣሚ ብሰሓቕ ክርትም ክትብል ኢኻ ትዕዘባ። ሰራሕተኛ ገዛ፣ ለማኒት፣ ተዋዛይት፣ ኣፍቃሪት ወዘተ ወዘተ ገለ ካብቶም ብደረስቲ ዝወሃብዋ ገጸ ባህሪ እዮም። ዝተዋህባ ገጸ ባህሪ ክትላበስ ድማ ኣይትሽገርን። ከም ኩሎም ገዳይም ተዋሳእቲ ሃገርና ብመድረኽ ድራማያ ንዓውዲ ስነ ጥበብ ገና ተማሃሪት ከላ ኣብ 1992-93 ኣሃዱ ኢላ ተጸንቢራቶ። ኣብ ዝቐጸለ ናይ ስነ ጥበብ ንጥፈታታ ድማ ሞያኣ ዘዕቢ ከም ተዋሳኢት እውን ኣዝያ ብልጽቲ ክትከውን ዘኽኣላ ዝተፈላለዩ ስልጠናታት ቀሲማ። ሰናይት ሓጎስ ኣብ 1976 እያ ኣብ ከባቢ ገዛ ብርሃኑ ተወሊዳ። ስድራ ሰናይት ናይ ስነ ጥበብ ኣፋፍኖት ነይርዋ እዩ። ማለት ኩሉ ኣባል እዛ ቤት ክኢላ ጥበብ ስፌት ቦርሳ ብቆርበት፣ ገለ ኢደ ስርሓት ከም ጥልፊ፣ ጫማ ወዘተ። ኣብ ርእሲኡ ድማ ዋዛን ተረካቢ ዘረባን መለለዪ እዛ ስድራ እዩ። ሰናይት ድማ ሰረታ ካብዚ ከም ዝኾነን ምትብባዕ ኩሉ ኣባል ስድራኣ ዝያዳ ድማ ወላዲኣ ምዃኑ እያ ኣብ ዕላላ ትገልጽ። ሰናይት ኣብ ቤታ ናይ ፈለማ ጓል ብምንባራ ኣብ ዝቐጸለ ናብራኣ ዝያዳ ሓላፍነት ስድራ ክትስከም ገይርዋ። ኩሉ ሕልኽላኻት ህይወት በዲሃ ክሳብ ሎሚ ካብዚ ተፍቅሮ ሞያ ስነ ጥበብ ከይተፈልየት ትዓዪ ኣላ። ኣብ ነፍሲ ወከፍ ዕላልና እተፍስሶ ሓሳብ ሰሓቕ ከይተፈለያ ወዲኣቶ። ፍሉይ ነገር ሰናይት ክትብል ከለኻ ሰሓቕ ኢኻ ትዝክር። ሰናይት ኣብ ሓንቲ መስመር ሓሙሽተ ግዜ ክትስሕቕ ትኽእል ሰብ ኢልካ እሞ ገምታ፣ ዋላ ከጋንኖ ኢለ ፈትን እሞ፣ ግን ከምኡ እዩ እቲ ብልጫ። ሰናይት ሰሓቕ እንተ ደኣ ኮይና፣ ሰሓቕ ከኣ ጥበብ እዩ። ኣብ ውሽጢ ሰሓቕ ብዙሕ ነገራት ኣሎ። ጥዕና ኣሎ፣ ኣብ ውሽጢ ሰሓቕ ቅሳነት ኣሎ፣ ኣብ ውሽጢ ሰሓቕ ሓጎስ ኣሎ፣ ኣብ ውሽጢ ሰሓቕ ባህግታት ኣሎ። ኣብኡ ንኹልኻ ከተሓቋቑፈካ ዝኽእል ነገራት ኣሎ፣ ክትስሕቕ ከላ። ሰናይት ድሕሪ ናይ ናጽነት ዓመታት ናይ መድረኽ ድራማታት ሃገርና ልዑል ተቐባልነት ኣብ ዝነበሮ ግዜ ማለት እዩ፣ ኣብ ብርክት ዝበላ ስርሓት ምስ ጉጅለ ትያትር ማዕበል ኤርትራ ኮይና ተዋሲኣ እያ። ካብ ማዕበል ኤርትራ ወጻኢ እውን እንተኾነ፣ ካልኦት ጉጅለታት ጉድለት ተዋሳእቲ ምስ ዘጋጥሞም፣ ናይ ዝኾነ ይኹን ገጸ ባህሪ ተላቢሳ ኣብ ውሽጢ ሓጺር ግዜ ተለማሚዳ ትሽፍን ነይራ። ምስ መርከብ ሰማእታት፣ ዮሃና፣ ጩራ ብርሃንን ካልኦትን ኮይና፣ ነቲ ክሳብ ክልተ ሰለስተ ወርሒ ዝወስድ ልምምድ ናይ መድረኽ ድራማ ኣብ ውሽጢ ሰሙን ዘሎ ግዜያት እናጽንዐት፣ ሓንሳብ ሰራሕተኛ፣ ሓንሳብ ነጋዲት፣ ሓንሳእ ተቖጻጻሪት ኮይና ትዓዪ ነይራ። ልኡል ነጋዳይ፣ ስድሪ፣ ቀዝሒ፣ እምበርዶ ክወግሓለዩ፣ ኣብ 97 ዝፈረየት ዘመነ ወረቐት፣ ድሕረን ዝሰዓባ ንጉስ ኦዲፐስ፣ ከምኡውን ናጤባ ዝብላን ካልእን፣ ገለ ሙዚቃዊ ድራማ፣ ገለ እውን ኮሜድያዊ ትሕዝቶ ዝነበሮ ብዙሓት ድራማታት ምስ ዝተፈላለያ ማሕበራት ኮይና ተዋሲኣ። ሽዑ ምስ ከምዚ ስራሕ ምስ በዝሐኒ፣ ማዕበል ኤርትራ መትሓዚ ስኢኖምለይ። ጎኒ ጎኒ ከኣ ናይ በዓል ናጽነት ከኣ ንሰርሕ። ናይ ምስሊ መግዛእቲ ገለ ገለ ከኣ ናይ በዓል ናጽነት ከኣ ንሰርሕ። ምስ ባህላዊ ጉዳያት ኮርሳት ንወስድ ኔርና። ባህላዊ ጉዳያት ገለ መለ ቅድሚኡ ናይ ሃማመተኤ ረሲዐልኪ ብ94። ሽዑ ማዕበል ኤርትራ መትሓዚ ምስ ሰኣኑለይ፣ ሰኑ ትጠልምና ትደንጉይና ትጠፍእና ኣለኺ ገለታት ኢሎም ሽዑ ኣፋንዮምኒ። ብኽንደይ ተፋንየ? ብ230 ገለን ቅርሺ ናይ ማሕበር ማለት እዩ። እዚ ብጽሒተይ ማለት እዩ። ዕግብቲ እየ ብሰዓት እቲ። ምኽንያቱ ናይ ማሕበር ተባሂልካ ተጠርኒፍካ ትሰርሕ ገለ ተርኢ፣ ባጽዕ ተርኢ፣ ገለ፣ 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 ገለ ተኣታዊ ኣብኡ ኣሎ። ካብኡ ወጻኢታትና ግን ካብኡ እዩ ነይሩ። ካብ ጁባኻ ዘይኮነስ ካብኡ። ዘይተኸፈልኩ ኣይትሓስብን ኢኻ። ጃስት ድልየት ተዋሳኢ፣ ብሉጽ ተዋሳኢ ክትከውን ጥራይ ገለ መለታት ትደሊ። ሰናይት ብባህላዊ ጉዳያት ተወዲቡ ዝወሃብ ስልጠና ብዛዕባ ምዕባለኣዊ ድራማ እውን ተሳቲፋ ነይራ እያ። እዚ ምዕባላዊ ድራማ ኣብ ህዝቢ ኣቲኻ ዓው ኢልካ ብድምጽኻ ንህዝቢ እናስማዕካ ዝሰርሕ ማለት እዩ። ዓው ኢልካስ ብዘይ ላይፍ፣ ብዘይ ማይክሮፎን፣ ብዘይ ገለመለ ላይፍ እዩ። ኣብ መድረኽ ኣይኮነን። ኣብ ብርኽ ዝበለ ቦታ ኮንካ ኦፐን በቃ ምስ ህዝቢ ትራኸብ። ከምዚ ከምዚ እኮ እያ ገይራ እታ ጓል እኮ ኣነ ከምዚ ከምዚ እያ ገይራትና፣ ኣነ ሕጂ ግን ከምዚ ተገበርና ኸዓ ብያ ኢለያ። ቴልክ ንዓኽሲ እወ ሓቅኻ ትብልዮ። ወርኢኻ ከምዚ ኢላትኒ እናበልኩ ምስቲ መዋስየይ ምስቲ ኦዲየንስስ እናተሓዋወስካ ተኸይድካ ምዕባላዊ ድራማ ከዓኒ 97 ኮርስ ዶክተር ጄን ትበሃል ኮርስ ምስ ሃበቶም በዓል ኳዳ ገለ ዘለዎ ከዓ ንሕና ከዓኒ ድሕሪኦም ከዓ ንሕና ከዓ ወሲድና ማለት እዩ ምሂሮምና። ሰላዕ ዳዕሮ ኸይድና ናይ ወርሒ ሰርች ንገብር። ኣብ ቤተሰብ ኣነ ኣብ ሓንቲ ስድራ ቤት ትኣቱ ብዛዕባ እቲ ዘሎ እቲ ከባቢያዊ ብዛዕባ እቲ ዓዲ ብዛዕባ እቲ መነባብሮ ሰርች ይገብር። እቲ ሓደ ተዋሳኣይ ኣብ ሓደ ስድራ ቤት ኣቱ፣ ምግብና ንዖም ተዋሂቦም ናይ ቀለብና ማለት እዩ፣ ንዓና ኣብ ጁባና ተዋሂብና ኣበል፣ ነቶም ስድራና ከዓ ተዋሂቦም ናይ ከብድና ማለት እዩ። ምስ ስድራ ምስ ህዝቢ ተሓዊስና ሰርች ክንገብር ኣብ ከምዚ ሽዑ ናህና ዝኾነ ወሲድና ሓሲብና ብዛዕባ እቲ መነባብሮ እዚ ናይ ዝሓለፈ ህይወት ናታቶም ዝነበረ ዝኾነ ካብ ዓበይቲ ይርከብ ዛንታ ኣሎ። ክምሽ ብቐሊል ደይብል ኣሎ፣ ከምዚ ቀሊል ዝመስለና ግን ከዓ ካብ ዓበይቲ ደይንረኽቦ ግን ኣፀቢቕና ዘይንምዝምዞም ኣለዎ ናይ ወለድና ኣሎ ምሽ። ከምኡ እዩ ተሓሲቡ እቲ ሓሳባት። ኣብ ስድራ ቤት ከይድና ንወርሒ ኣብ ሰላዕ ዳዕሮ ናይ ምዕባላዊ ድራማ። ሞያ ስነ ጥበብ ብዙሕ መስዋእቲ ዝሓትት ሞያ ምዃኑ እዮም ስነ ጥበበኛታት ዝገልጹ። ስለ ዝኾነ ድማ ኣብ ዝኾነ ይኹን እዋን ግዜ ሂቦም ንዝተዋህቦም ገጸ ባህሪ ዋላ እውን ከም መትከል ዘይቅበልዎን ዘይኣምንሉን እንተኾነ ካብ ምልባሱን ምዕዋቱን ግን ድሕር ኣይብሉን። ጎደና ቁጽሪ 4 ዝተሰመየት ስራሕ ሰናይት ምስ ነፍስሄር ወይናረግ ሃይለ ቀንዲ ጠባይ ናይታ ድራማ ሒዘን ዝተዋስኣላ እያ። ኣብዛ ስራሕ ሰናይት ዝተዋህባ ጠባይ እንታይ ይመስል ነይሩ? ደስ እዩ ዝብለካ፣ ሞያ ይከኣልካ ስለ ትሕዞ ገለ መለታት፣ ዕዋላ ኮንካ ክትሰርሕ፣ ሽጋራ ክትሕዝ፣ ገለ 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 ገለ። ሕጂ ደቀይሲ፣ ማሚና ሽጋራ ሒዝኪ ሰሪሕኪ ትፈልጢ ዶ? ገለ ይብሉኒ፣ ማለት ኣብ ፊልም ገለ ገለ ክሳይ ምስ ረኣዩ። ከም ዝስክፍ ኢለ ግን ከኣ ስራሕ እዩ። ክነግሮም ኣለኒ፣ ዋላ ብሕጂ እውን ክሕዝ ይኽእል እየ። መሃሪ ኢኻ፣ ኖ፣ ትምህር ኢኻ። ኣብ ህይወትካ እንኳዕ ኣይተትክኽ፣ ኣብ ህይወትካ እንኳዕ ንደቅኻ ሕማቕ ኣብነት ኣይትኸውን። ስለዚ ክነግሮም ኣለኒ። ኣነ ዓፋዘር ንዓሞኒ ካብዚ ፋብሪካ ዝፀመቐቶ እስከ ተሓጎስ፣ ሪላክስ ክኸውን። ግደፍ፣ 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 ግደፍ እዮም። ፋብሪካ ፀመቖ ቡና ደኣ ከይተስኒ፣ ሓቅኺ። ኣደኺ እዛ ሓያዊት እኮ ዝፀመቐቶ ስዋ ሰትየ ኣይፈልጥን እየ። ኣብ ገዛይ ዝተፀምቀ ስዋ ሰትየ ኣይፈልጥን እየ። ሰብ ሞያ እዚ ዓውዲ ኣብ ዝተፈላለየ ኣጋጣሚታት ክገልጽዎ እንሰምዖም ሓቂ፣ ስነ ጥበብ ነጸብራቕ ሕብረተሰብ ምዃኑ እዩ። ኣብ ቅድሚ ህዝቢ ወጺኻ መልእኽቲ ከተመሓላልፍን ክትምህርን ክትክእል ድማ ዓቢ ሓላፍነትን ተገዳስነትን ዝሓትት ዕዮ እዩ። ስለዚ እዩ ድማ ሞያውያን ሰብ ጥበብ ነዚ ዘማልኡ ክኾኑ ዝሕተቱ። ሰናይት ከም ስነ ጥበበኛ ከሲበዮ እትብሎ መዳይ ህይወት ኣሎ። ሰብ እዩ መኽሰብ፣ ሰብ ትኸስብ ልዕሊ ኩሉ በቃ ምሻለኪ። ሕጂ ክፍሊት ኮይኑ ይስማዓካ። ከምቲ ዝድለ ዋላ እንተዘይማዕበለ፣ ዋላ እቲ ናብራና ገለመለ ክስታይ ተዘይኮይኑ፣ ተቓሊስካ ድረር ዕለትካ ኣይትስእን ኢኻ። ኣምላኽ ይመስገን። በታ ንእሽተይ ዓቕመይ ኣርቲስት ማለት ከምዚ ጸላዊ ወይ ከኣ መሃሪ ወይ ከኣ ንዓኻ ሪኡ ክስታይ ስጋብ ዝገበረ ሰብ ህይወትካስ ብብዙሕ ሸነኻት ክትሪኣ ከም ዘለካ ኩሉ ነገርሲ ወይለይ ከምዚ እምበኣር እዩ ዝብለኒ ሰብ። ኣቲ ሳውንድ ተዋሳእቲ እንዲኹም ንስኹም ከ ከምዚ ተብላ ዲኹም? ዋላ ነዚ ናይ ዝኾነ ሪጋ ትገብሮ፣ ዝኾነ ስፌዛ ትገብሮ፣ ቆልዓ ትሓዝሎ፣ ገለ ነገር ብዙሕ ነገር ተጠማቲ ከም ዘለካ ፌትካ ክትበስል ከም ዘለካ፣ ልዕሊኡስ ነብስኻስ ክስታይ ክትገብረ ከም ዘለካ፣ ክትመሃራ፣ ክትመሃረላ፣ ክትጥንቀቐላ፣ ገለ ስነ ስርዓት ዘለዎ ነገራት ከም ትብለላ ይመሃረላ ንነብሰይ ከሲበላ፣ ነብሰይሲ ይመሃረላ ንነብሰይሲ ከሲበላ ይብል ኣነ። ኣይ፣ ወላ ሓንቲ እዚ መኽሰበይ ንዓይ። ኣብ ህይወተይሲ ከምዚ ምሻለኪ ከምታ ኣብታ ንእሽተይ ዓቕመይሲ እድብቲ ገለ ከምዚ ገለ ዘኽፍእለይ ዘጸበቐለይ ፈሊጠ ክኸይድ ከም ዘለኒሲ ተማሂረ ንነብሰይ። ተዋሳኣይ ኩሉ ግዜ እንታይ እዩ ዝደሊ? ሓደ ስራሕ ምስ ተጀመረ እቲ ዝዓበየ ነገሩ ፍቕሪ እዩ። ተረዳዲእካ ተወሃሂድካ ምስራሕ። ነዚ ምርድዳእ፣ ተወሃሂድካ ምስራሕ ከኣ እታ ቀዳመይቲ ኣብ ቅድሚት ሰሪዕካ ትረኽባ፣ ነዚ ክትፈጥር ትኽእል እያ ትብላ። ንፍቕሪ፣ ንሕውነት፣ ንተሓቋቒፍካ ምስራሕ ሰናይት ሓጎስ ነይራ። ንኹሉ ሕጂ ብዘይ ፖርሽን እያ ተዓዲላቶ። ኣደ እያ ሰናይት፣ ፍቕሪ እያ ሰናይት፣ ጥበብ እያ ሰናይት፣ ሰሓቕ እያ ከዓ ልዕሊ ኩሉ ሰናይት። ዝደጋግም ኣነ ሰናይት ኣብ ዝኾነ ሰዓትን ደቂቕን ክትስሕቕ ትኽእል ሰብ እያ። ሰናይት ኣብ ዝዓበየትሉ ስድራ ኣዴና ክብሉ እዮም ኣሕዋታ ዝገልጽዋ። ወላዲታ ናይ ጥዕና ጸገም ስለ ዝነበራ፣ ሰናይት ድማ ናይ መጀመርታ ጓል ናይዛ ስድራ ብምንባራ፣ የማነ ጸጋም ከይበለት ስድራኣ ክትኣሊ ሓላፍነት ኣሰኪምዋ እዩ። እንሓንሳብ እውን ኣብቲ ትፈትዎ ሞያ ከም ልባ ክትዓይን ኣብ ሰዓታ ክትርከብ ይጽግማ ምንባሩ ኣዕሊላትና። እንተኾነ ግን ኣብ ግዜኡ ጸገም ስድራኣ በዲሃ ንኹሉ ኣመሓዲራ፣ ጎኒ ጎኑ ነዚ ክሳብ ሎሚ ትዓየሉ ዘላ ሞያ ክትዕወተሉ ክኢላ። ንዘፍረየቶም ኣርባዕተ ውሉዳታ እውን ብፍልጠት፣ ብስነ ምግባር ሕብረተሰብን ብኣካዳሚያዊ ትምህርትን ኮስኲሳ ኣብ ዝብጻሕ ከተብጽሖም ድርብ ሓላፍነት ተሰኪማ ካብ ሞያኣ ከይተኣልየት ደቃ ተዕቢ ኣላ። ኪኖ ኣብ ስነ ጥበብ ምስታፍ ዝጎደለ ከይርከብ፣ ዘድልዮም ከተማልኣሎምን ካብ መዛንኦም ከይተርፍዋን ለይትን ቀትርን እያ ትጽዕር። ከም ውጽኢቱ ድማ ቦኽሪ ጓላ ሄርሜላ ግርማይ ምህርቲ ዓውዲ ኮምፒውተር ሳይንስ፣ ምንኣሳ ላሜክ ተማሃራይ ዓውዲ ኣግሪካልቸራል ኢንጂነሪንግ፣ እስራኤልን ሕሳስልደ ክብረትን ድማ ኣብ ዝመሃሩለን ዘለዉ ማእከላይ ደረጃ ትምህርቲ ካብ መሳትኦም ጸብለል ኢሎም ወትሩ ሽልማት ምስ ዓተሩ እዮም። ወትሩ ካብ ገጻ ሰሓቕ ዘይፍለያ ሰናይት ኣብታ ብሽልማት ደቃ ዘጌጸት እንኮ ቤታ ምስ ደቃ ፍቕሪ ዝሰረቱ ሕጉስ ህይወት ትነብር። ኣወንታዊ ሓሳብ እንድሕር ደኣ ትብል ኮንካሲ ይብጻሕ እየ ዝብል። ደሓር እታ ዝጸንዐት ኣደሲ እንታይ ካብ እምኒ ዓረ ትጸንዕ እዩ ዝበሃል። ነዚ ሰጊራ ነቲ የብለይን ንኸይትብሎም ደቃ ከማን ሰጊራ ትኽእል ኣደስ ነቲ ዝኸፍአ ነገር ውላድካ መዐንገሊ ባኒ ክትረኽበሉ ኣብ ዘይትኽእለሉ ደረጃ ምብጻሓ እታ ኣደ፣ እታ ጽንዕቲ ኣደስ ካብ እምኒ ዓረ ትጸንዕ ዝበሃል። ነዚ ከማን ሰጊራ እንድሕር ትሓልፍ ኮይናሲ ንሞያኣ ንምብጻሕ ደኣ እሞ እንታይ ዝስገር ኣለዋ? ኣይክእሎን እየ ዝበሃል ዳርጋ ይፍትኖ እየ እምበር ኣይፈልጦን እየ። ሕጂ እንታይ ይብል እዚ ምንኣሰይ ሓወይ? Try is not danger እንዳበለት እያ ሓፍትና የዕብያትና ኣዴኹም። ከምኡ ትብልኩም ኣላ? Try is not danger። ሕማም እዩ እሞ ካብላ ኣነ። በቲ እንዳጎየየት ቆልዓ ኣብጺሓ ለይቲ ሙሉእ ሓደ ለይቲ ሓዲርኪ ጸብሒ ኸዲ እንጀራኺ ከተዳልዊ ክትሓጽቢ ገለ መን ሓዲርኪ ገለ ቀትሪ ሓዚልኪ ጎዮ ጎዮ። ኣቲ ሰብ እንተሓዚለ ዲኺ ንዓዝልዋ እናተባሃልካ ክትጎይ ከለኻ። ሰብ እንዲና ገለታት ክትብል ከለኻ ሓዚልካዮም ምስ ኣደይ፣ ኣደይ ዓብዪ ሓገዝ ገይራትለይ እያ። ደቀይ ከተተዓብየኒ ሓፍተይ ንእሽተይ ነይራ ፌቡ። ትባላሸው ንዓኻ ከምዚ ዝድለ ከም ኣክተር ፂፂት ክትብል ገለ ገለ መሻለኪ ቀያይርካ ጨጉርኻ በብዓይነቱ ዲዛይን እንዳገበርካ ገለ ጫማ ደሎ ክትክደን ገለ ገለ የለን። ከመይ ጌርካ በየናይ ተኽእሎታት ዋላ እንተሃለወ እቲ ፋሲሊታት ዋላ እንተሃለወ እቲ እኹል ጊዜ ዋላ የለን። ትቃለስ። ሕጂ ጓል ኣንስተይቲ ኣምቲኣ ሓይላ ትብልኩኺ ከም ኩለን ኣሕዋት ዝያዳ ሃሊኒ ኣይኮንኩን ኣነ ከምተን ኣዴታተይ ከም ኣሕዋተይ ደይስገር ድመስል ገድሊ ሰጊረን እዚ ኩሉ ሰጊረን ንሪኦ ከቢድ ነገር ሰጊረን ኣብዚ ናጽነትን ገለን ኣጽሒናና ኣዴታት ኣሕዋትና ኣሕዋተይ ኣዴታተይሲ ኣነ ደኣ እሞ እዛ ሰላም ዓደይ ዘምጽኣለይ ሰላም ደኣ እሞ ኮይነ ደቀይ ንኸዕቢ ክቃለስ ደኣ እሞ እንታይ ይጽገመኒ ይቃለስ ከኣ ኣነ ቃልሲ ህይወት ማለት እዩ። ሕጂ እቲ ጽንዓት እቲ ድለት ዕላማ እቲ ድልየት ዕላማ ተልዩ ይዕወት በቃ። ገዛ ሰናይት ምስ ኣተኻ፣ እቲ ስእነት ዝበሃል ኣብቲ ገዛ የለን። ንኹሉ ነገር በዲሃ፣ ኩሉ ነገር ዓጽያ፣ ምእንቲ ደቃ መስዋእቲ ትኸፍል፣ ድሌታታ። ቦርሳ ሰፍያ፣ ገለ ገይራ፣ ብዙሕ ነገራት ሓሊፋ እያ ንደቃ ኣዕብያቶም። ደቃ ኸኣ ትሕትና ዘለዎም፣ ኣኽብሮት ዘለዎም፣ ስነ ስርዓት ዘለዎም፣ ብትምህርቶም ብሉጻት፣ ንሰብ ቋሕ ኢሎም ዘይርእዩ፣ ክንድኡ ዝኣክል ጸጋ ሂብዋ። ነዚ ኩሉ ሕጂ ኣማሚቓ ብፍቕሪ ከተሰንዮ ከላ፣ ኣብ ደቃ ዘሎ ሰሓቕ፣ ኣብቲ ገዛ ምስ ኣተኻ ኩሉ ሰብ ይስሕቕ፣ ኣልሚዳቶም እያ። ኢሊ ደሓን ዲኺ ሎማዓንቲ? ዋላ ሓንቲ ደስ ኣይበልክን። እንታይ ኮንኪ ኣለኺ ዲኺ? ግደፍኒ ሜሪ መሓዛይ፣ ግደፍኒ። ኣነ ዘይኮንኩ ኸ እንታይ ኣሎ? ሜሪ መሓዛይ ግደፍኒ። ወይ፣ እንታይ ክትኾኒ ዘለኺ? እንታይ ኮንኪ እስከ ንገርኒ። ንገርኒ እንታይ ኮንኪ? ኣቲ ሜሪ መሓዛይ፣ ሊላ ሓለፈት። ሊላ ሓለፈት፣ በይና ሓለፈት ሊሊ። 7 ኪሎ ሜትር ክተርፈኒ ከሎ፣ በይን ትመጽእ ኣላ፣ ሊሊ ትመጽእ ኣላ። እውይ፣ ጥዑም ጨና፣ እዚ ገዛውቲ ጥዑም ጨንዩ፣ እዚ ጎደና ዝበሃል ነበረስ፣ ሕጂ ከምዚ ኮንካ ትተርፍ። ኣቲ፣ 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 ክርበ ይስምዓክን። ደሓን፣ ደሓን ሊሊ ሓፍተይ። ነቲ ሓለፈት ተብልዮ ዝነበርኩ ሕሉፍ ሓሊፉ እንድዩ። ሕጂ ብዛዕባ መጻኢኺ ጥራይ ሕሰቢ። ብቋንቋ ትግርኛ ተተርጒሞም ናብ ተዓዘብቲ ዝቐረቡ፣ ኣብ ሆሊውድ ዓቢ ተቐባልነት ዝነበሮም ኣኒሜሽን ፊልምታት፣ ገለ ካብቶም ንሰናይት ብፍሉይ ዘዘክርዋ ስርሓታ ክኾኑ ይኽእሉ እዮም። ከም ኣብነት ክንወስድ፣ ናይ ዶሪ ድምጺ ሒዛ ዝተዋሰአትላ ኒሞ፣ ማዳጋስካር፣ ኣሰምብሊ፣ ሲንድሬላን ካልኦትን። ሓላፍነት ምስራሕ ትርጉም ፊልም ኒሞ ነቶም ኣብ ትምህርቲ ምዕባለኣዊ ድራማ ዓብላሊ ውጽኢት ዘመዝገቡ ሰናይት ትርከቦም ጉጅለ እዩ ተዋሂቡ። ጽዑቕ ልምምድ ዝሓተተ ስራሕ ድማ ብግቡእ ክትላበሶ ክኢላ። ሽዑ ሰኑ ገለ እዚኣስ ፈቲኽያ ዘለኺ ገለ ገለ ሽዑ ኩልና ዶሪስ ፈቲና ገለ ገለ ከምዚ መስሓቕ ዓይነት እያ ኮላ ትረኣየካ ዋላ ኮላ። ፈቲና ኢና ገለታት ኢለና እናተን ርእይቶ ሂበን፣ ርእይቶና ሂብና። ሰኑ ኸ ገለ ኢሎም ንሱ፣ ኬፍ ኣለዋ፣ መስሓቕ እያ ኢለ ኣነ። እቲ ውሽጣ ጸቢቐ ዋላ ኣይተረዳእትንን፣ መስሓቕ እያ፣ ኬፍ ኣለዋ። ግን ከኣኒ ሳላ እያ ከኣ ተዓዊቱ ማርሊን። ማርሊን ሲ ኣቦኡ ንኒሞስ ሳላ እዩ ተዓዊቱ። ትርስዓ ገለ መለ ከምዚ ክስታይ ድርብሽቲ እያ ኢሎም። ድርብሽቲ እያ ግን ከኣ ሰላይ ግን ተዓዊቱ ኢሎም። ሽዑ ራፍ ልበት ሽዑ ዝረሃብኳም ገለ ገለ ሽዑ ኩላትና ዶሪ ንፈትዋ ኢና ከምዚ ከምዚ ሽዑ ሰናይት እያ ፍትወ ውፅሉ ተባሂሉ። 86 ድምፅታት እያ ተቀያየረ። ዓ ዑ ዒ ዓ ክትብል እዋ ትንፋስኪ እያ ክትመሎ። ነዚ ወደይ ሳሳይ ወደይ ሽዑ ጥንስቲ እየ ነይረ። ብዘይ መዓልቱ እንኳ ኣይተወለደ። ዶሪ ሕጂ ሃምሳ ጓምሻ ዶሪ ሰናይ ዶሪ ገለ እቲ ዝኸፍአ ናይ ዶሪ ነገር እንታይ እዩ? ምርሳዕ ዋላ ምሂራትኒ። ሰላማት፣ ኣነ ዶሪ በሃል። ኣበይ? ብኤድ ሓሊፋ። ውይ ውይ፣ በዚ በዚ ኸይዳ፣ በዚ ኸይዳ፣ ኣርክበኒ። የቐንየለይ፣ የቐንየለይ፣ የቐንየለይ ብዘይ መጠን። ሽግር የለን። እንታይ? ኣነ ብሰላም ሕምብስ ኣለኹ። ውቅያኖስ በይንኻ ጸይብካ ወይ ነገር ደሊኻኒ? ሽግር ኣለካ ዓርኩ? ሓቀይ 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 ቁሩብ ክትጸርመኒ ደሊኻ? ሄ ፈሪሐ መይተ። እንታይ ትብሊ ኣለኺ? ተድሕርያ ትምጻእታ ሕራይ። ኣነ ወዲ ዶ እንታይ ትዛረብ ኣለኺ? ጃልባ ብዝኸደቶ ምሽ ተርእይኒ ኣለኺ? ጃልባ? ሄ ጃልባ ርእየ ነይረ። ሕጂ ሕጂ እንዳ በዚ ሓሊፋትና ግዛ በዚ በዚ ኸይዳ በዚ ኸይዳ ኣርክበኒ። ኣታ እንታይ ኣታ እዚኣ ኣታ ኣታ ጽንዒ። እታ ጃልባ በየን ከም ዝኸደት ደኣ ቀደም እንዲኽ ነጊርክኒ። ነጊረካ? ኣታ እንታይ መዓት እታ እዚ? ዋላ ከሲካር ከኣ ላሚተይ ዝወደይ ሳዋ ነይሩ። ሳዋ ነይሩ ቅድሚ ዓሚ ንኽሪኦ ናይ ወለዲ ንኽሪኦ ክበጽሖ ተብተብ እዩ ዝብል ነይረ። ሕጂ ናፍቖት ኣሎ ገለ መለታ መዓልቲ ብህንጥይነት እየ ክትጽበይያ። ሃንደበት ከኣ ኣዳም ከኣ ክንሰርሓ ኢና ገለ መሰለ ሕጂ ውትውት ኢላትኒ በቃ። ከምዚ ጽባሕ ንኽኸይድስ ከም ሎማዓንትስ ክንመልኣ ኣለና ገለ ገለ ገለ። ብጣዕሚ ድኻም ነይራትኒ። ንእሽተይ ክነሳስ ንእሽተይ ክብለኪ ከለኹስ ትካስስ ከም ዶሪ ኣይኮነትን፣ ብዙሕ ክስታይ ኣለዋ፣ ካቨር ትገብር እያ ዶርስ፣ ብዙሕ ክስታይ ትኸይድ እያ። ናይ ማዳጋስካር ግን ንጥር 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 ኢላ ከይዳ ከላስ ግን ኣብ ሃታ ሃታ ናይ ወደይ ንሳዋ ምኻድ እየ ነይረ። ግን ሰሪሐያ ሓንቲ ኣፍቃሪት እቲ ክስታይ ኮይና ድሙጭሙጭ ኢላ ክስታያት ገለ መለ እያ ገይረያ በቃ ሰሪሐያ። ደስ በለካ ኢኻ ትሰርሖ። ብኡ ዝቐጸለ ኣብ ማዳጋስካር እውን ስዒቡ። ኣብ ኣሰምብሊ ከም ነርስ፣ ኣብ ስንድሬላ እውን ከም ኣሕዋት ስንድሬላ ድምጺ ናይ ሬዜላ ሒዛ ዓያ። ብሰንኪ እዚ ኣብዛ ዝሓለፍናያ ዓመት ዝተኸስተ፣ ገና እውን ጽልውኡ ቀጻሊ ዘሎ ለበዳ ሕማም ኮቪድ-19 ዝተደናጎየ ስራሕ ኣኒሜሽን ሰናይት ምስ ብጾታ ኣፍርዮም ኣለዉ። ሰናይት ንደቃ ጎኒ ጎኒ ኣካዳሚያዊ ትምህርቶም ኣብ ካልእ ኣብ ዝመረጽዎ ዓውዲ ስልጠና ክወስዱን ዝንባለኦም ከለልዩን ባይታ ተጣጥሓሎም እያ። ከም መርኣያ ናይዚ ድማ ኩሎም ተወሳኺ ዝመልክዎ ሞያ ኣለዎም። ሓደ ካብኦም ምልከት ቋንቋ እንግሊዝ ዘለዎ ላሜክ ተምሃራይ ማእከላይ ደረጃ ከሎ ክሩድስ ዘርእስታ ኣኒሜሽን ተርጒሙ። ድሕሪ 5 ዓመታት ድማ ናብ ተዓዘብቲ ክትበጽሕ ክኢላ። እንተኾነ ግን ብሰንኪ ንሰናይት ዘጋጠማ ጥዕናዊ ጸገም ብግቡእ ምክትታል ክትገብረላ ኣይከኣለትን። ሕጂ ግን ናብ ተዓዘብቲ ክዝርጋሕ ኣብ መደቦም ኣሎ። ኣብዚ ኦሪጂናል ኮፒ ናይዛ ስራሕ ካብ ኣሜሪካ ኣብ ምስዳድ ዝተሓባበረቶም ቤተሰብ በዚ ኣጋጣሚ ምስጋና ተብጽሕ። ሄርሜላ እውን ኣብ ኣካዳሚያዊ ትምህርቲ ዝቐሰመቶ ፍልጠት ተደሚርዎ ኣኒሜተር ናይ ምዃን ድሌት ኣለዋ። እዚኣ እንታይ ትበሃል? ጸፋዒት ሰኣሊት። ስነ ጥበበኛ ሰናይት ሓርጎጽጎጽ ናብራ ብዝከኣል ክትብድሃ ትፍትን። ኣብ ገለ ካብ ሞያኣ ንቁሩብ ግዜያት ዘፍሊ ኣጋጣሚታት እውን ትረክብ። በዚ ኮይኑ በቲ ግን ናብራኣ ንኽትስዕር ሓንሳብ ናብቲ ትመልኮ ስፌት ጫማን ቦርሳን ከምኡውን ገለ ባህላዊ ኣልባሳት፣ ሓንሳብ ጉልበት ዝሓቱ ዕዮታትን ካልእን ኣላጊሳ ትዓዪ። ካብቲ ኣብ ደማ ዝሰረጸ ሞያ ስነ ጥበብ ዝኣሊ ከም ዘይኮነ እያ ግን ትዛረብ። ናቱ ኣሰራት ነይሩኒ፣ እናሰፈኹ እናሰራሕኩ። ንሱ ምዃኑ ኣብየካ ኣብ ገለ ትሰርሕ፣ ኣብ ገለ ተላግስ። ኣሎ ምሽ ብዙሕ ነገር ተላግስ ናብራኻ ንባንኻ። እቲ ሞያ እዚ ግን ገለ ኣለዎ። ስለ ሓንሳብ ተጠቃዕካ ግን ትምለስ ኢኻ ናብኡ። ተመሊሰ ተመሊሰ ናብኡ እንደገና ምስ ኣበልኩ ስርሒ ኢሉ ካሜራማን ሓደ ዕቑባይ ሽሙ ንእሽተይ ወዲ ምስ ኣተባብዐኒ ከዓ ሰሪሐያ ሊሊ ማለት እዩ። ኣብ ከምዚ ከለና ዓቕሚ ስለ ዝረኸብኩ ዋላ እቲ ርእሰይ ከማነይ ከስርሖ ናብቲ ሞያይ ስለ ከስርሖ ስለ ዕድል ስለ ዝረኸብኩ ክሰርሓሉ ኢለ ሽዑ ድሕሪ 5 ዓመት እየ እዛ ክርዱስ ሰሪሐሉ ናይ ዝወደይ። ዋላ ይከሰብ እንዳበልኩ ግን ባዕለይ ዋላ ይከሰብ እንዳበልኩ ባዕለይ ግን መልሓስካ ጥዑም ክዛረብ ኣለካ። ጽቡቕ ተመነይ ኢሉ እዩ ፈጣሪ። ኣይከሰብኩላን ክርዱስ። I hope so። ብሕጂ ኮሮና ምስ ጠፈአልና ከነርእያ። እዚ ፖስተራት ትርእዮ ዘለኺ ከም ብሓድሽ ገለመለ ክዝርጋሕ፣ ኣብ ሲነማታትና ክኽፈተልና ከምቲ ቀደም፣ እዚ ሕማም ጠቕሊሉ ካብ ሃገርና ክጠፍኣልና ከነርእያ I hope፣ ተስፋ እገብር። ኩሉ ትምህርትስ ኣለዋ። ምልእቲ ንፍዕቲ ትምህርቲ እኮ ንፍዕቲ እያ። ዶሪ እንድሕር ርኢኻ ኮንኪ ዘግብል በቃ። ዓለም ጭኖ ተጠሊማትካ እንታይ ትገብር? ትሕምብስ ጥራይ፣ ትሕምብስ ጥራይ፣ ትሕምብስ ጥራይ፣ ንሓምስ፣ ንሓምስ፣ ንሓምስ። ሕጂ ኣነ ምስ ውሽጥኻ ትብሎ ኣለዎ፣ ኣብ ውሽጥኻ። ዓለም ጨናዊት ተጠሊማትካ እንታይ ትገብር? ኣብቲ ህይወተይ ይመጽእ። እዚ ዓለም እዚኣስ ኣሎ ተኣምን፣ ምሻለኪ ግርህ ይኾንካ ትጸንሕ። ለዋህ ገለ ምሻለኪ ኣሎ ምሽ ግርህ ይኾንካ ትጸንሕ ገለ ገለ እሞ ዘይትጽበዮ ነገር ዝኾነ ከጋጥመካ ከሎ ገለ፣ እዚ ዓለም ጨናዊት እዚኣ ኸ ከምዚ ገይራትኒ፣ እዚ ኸ ከምዚ ገይርኒ ገለ ምሽ ዓለም ከምኡ ትገብረካ፣ ንስኻ ግን እንታይ ትገብር? ትቕጽል ጥራይ ብተስፋ። ትሕምብስ ጥራይ። ንዕበል እቲ ወጭማት። ንዒ። ንዒ። ዋ፣ ኣቲ ቆልዓ። እንከሞ ሕጂ። እንሀ እምበኣር ስነ መጎታዊ ምርኢት ቅርጺ ኣካላት ኣወሕ። ከነከላኸል ከለና ከምዚ ንገብር። ከነጥቅዕ ከለና ኸኣ ከምዚ ንገብር። ዋይ፣ እስኪ ንዒ፣ ክትወግእኒ እስኪ ፈትኒ ሕጂ። እንታይ? ንዒ እስኪ ክትወግእኒ ፈትኒ። ኣንታ ኣድጊ! ኣንቲ ጓል ሰበይቲ! ኣንቲ ጓልታ! ኣንቲ! ብሓደ ኣፈይ ትብልኒ? ዋ፣ ውግእ እንደ በልኩ። ወኸምቱ ዝመሃርኩ ጌርክ እምበር፣ ብሓደ ኣፈይ መተትኒ። ኮሜዲ እውን ሓደ ካብቲ ሰናይት ክትሰርሖን ንዝኾነ ጥበብ እውን ክትላበሶ ዘይትጽገመሉ ዓውዲ ጥበብ እዩ። ኣብዚ ዓውዲ እዚ ድማ ብቑጽሪ እውን ክትዝክሮ ዘጸግማ ዕዮታት ተዋሲኣ ኣላ። ሰብኣይ ክልተ ኔው ነጆ ክብል ሞተ ዝብል መልእኽቲ ዘለዋ ታይም ኣውት ዘርእስታ ካብ ትካቦ ብዝርከብ እቶት ዘይንስኻ ምምሳል እተርኢ ገለ ካብተን ኣብዚ ቀረባ እዋን ዝተዘርግሓን ኣዛነይቲ ዕዮታት እየን። ክንደይ ክፍሊ ክትመሃሪ? ሳልሳይ። ክንደይ ዓመትኪ? 8። እዎ፣ ኣነ። ኣታ ኣኾና ሪኣ ነዚ ላንጓጅ ቆርጠምጠም ኣቢላቶ። እወ፣ ከማኺ ዘይኮነ ደሊኽዮ። ንሎሚ ቆልዑ ኸኣ በላሕቲ እዮም። ኣብ ከብዲ ኣዲኦም ከለዉ እዮም ኤለመንታሪ ወዲኦም ዝወጹ። እዊ ሜር መሓዛይ፣ እሞ እቶም ካብ ከብደይ ዝወጹሲ ኤሌሜንታሪ፣ ጁኒየር ወይ ድምስ ሃይ ስኩል ክጅምሩ እዮም ማለት እካ እዩ። ሜር መሓዛይ እመንኒ፣ ደቀይ ናተይ ጽባቐ፣ ሓንጎል ናተይ ተወሲዶም፣ ኦፍ። ሰናይት ደቃ ኣብዚ ንሳ ትነጥፈሉ ዘላ ዓውዲ ክሳተፉ ፈለማ ደጋፊቶም ኣይነበረትን። ትምህርቶም ብዝግባእ ተኸታቲሎም ኣብ ዝብጻሕ ክበጽሑላ ካብ ምድላይ። ድሒሩ ግን ነናቶም ተውህቦ ከተስተውዕል ምስ ጀመረት፣ ግዜኦም ብዘይሻሞ መገዲ ክሰርሑሉ መገዲ ከተጣጥሓሎም ጀሚራ። ስክሪፕት ኣብ ምጽናዕ፣ ከምኡ ንኮሜዲን ድራማታትን ክኸውን ዝኽእል ሓሳባት ኣብ ምምንጫው ደቃ ዓቢ ኣበርክቶ ዘለዎም ዳይሬክተራት ስራሓ እዮም። ብዝኾነ ኣጋጣሚ ኣብ ጽቡቕ ሃዋህው ምስ ዘይትህሉ ድማ፣ ንክተዕርፍን ብተስፋን ብርእሰ ተኣማንነትን ክትቅጽል ሓገዝ ደቃ ልዑል ቦታ ዝሕዝ እዩ። ሓንሳብ ብልጫ ገለመለ ምስ ኣልመዱኒ ከኣኒ ብኡ ከኣ ተሰቢልኒ። እንታይ ተበልክኒ፣ ደቀይሲ ኮስኲሰ ንፉዓት ትምህርቲ ብሉጻት ክኾኑ ኣለዎም። ሽዕኡ ከምዚ ኣነ ዘይኮንኩ ብትምህርቲ ክቑጸይ ገለ ገለታት ኣብዚ ሞያና ኣትየ ክሳይ ዘይኮንኩሲ ብሉጻት ትምህርቲ እሞ ይኾኑለይ፣ ሽዑ ኣብ ዝመረጽዎ ሞያ ክኣትዉ። እምበር ፕሮፌሽን ኢልካ ሒዝካ እዚ ሞያና ኣብዚ ዓድናስ ኣይከውንን እዩ፣ ህይወትና ኢለስ ሓሲበ ማለት እዩ። ምክንያቱ ክንምዕብል ኢና ኣብቲ ሰዓት እቲ እናበልና ኢና ቀደም ቢልናስ ኣይማዕበልናን ብዙሕ ማለት እዩ። ሪኢኽናኒ ሒዝክኒ ትኸውን ተስፋ ገብር። ሕጂ ብሰንኪ እዚ ዋላ እንዳለለኻ ከለኻ ብልጫታቶም ዋላ እናተራእየካ ከሎ ኣፍኪሰ ኣይኮንኩን ናቱ ሞያ ንዒቐ ኣይኮንኩን። ግን መሰረታዊ መነባብሮኦም መታን ክኾኖም እቲ ሓደ ብሉጽ ዶክተር፣ እቲ ሓደ ብሉጽ ኢንጂነር፣ እቲ ሓደ ብሉጽ ገለ ኣለዉ እንዶ ብሉጻት ኢንጂነራት፣ ብሉጻት ክስታያት ኣለዉና እንዶ ጸሓፍቲ፣ ኣክተራት፣ ደረስቲ ገለ መለታት፣ ኣለዉና። ቀባእቲ ገለ መለስ ካልኣይ ሞያታት፣ ካልኣይ ፕሮፌሽናት ኣለዎም። ሓቀይ ከምኡ ክኾነለይ ጥራይ ይደሊ ነይረ። ቅድም ብትምህርቶም ንፉዓት ኮይኖም ብሉጻት ኮይኖም ክወጹ። ኣምላኽ ይመስገን ብሉጻት ኮይኖም ስጋብ ሕጂ። ብሕጂ ከኣ እግዚኣብሔር ይፈልጥ። እዚኣ ኮሮና ኢላ ምስ መጸት ከኣ ኣጋጣሚ እዛ ገዛ ኮፍ ኮፍ ምስ በልና ዓመትና ትምህርቶም ክስታይ ኮይኑ ክብረተይ ከምኡ ብመዋእለ ህጻናት ንፍዕቲ እያ ነይራ ትሰርሕ ገለ መለ፣ ናይ መዋእለ ህጻናት ኤርትራ ኮይኖም መስርሕዋ ቬሎ ገለ ገይሮም እዛ ንእሽተይ ጓለይ ማለት እዩ። ሕጂ እውን ኣብዚ ምውሻብ ኮይኑ ደኣ ኣብዚ ክስታያት እምበር ንትምህርቲ ኮፍ ኮፍ ምስ በለ ግን ጀስት ይዘናግዑ ጥራይ ይርእይዎ ጥራይ ይኾን ስርሕሉ ደሓን ኢለዮም ዕድል ሂበዮም። እዛ ክሮዱስ ምስ ተበለት እውን፣ ኣብታ ኣኒሜተር፣ ኣብታ ኣኒሜሽን ከኣ እታ ዓባይ ጓለይ ሜላ ከኣ፣ ክስታይ ኮይና ሰሪሓ ማለት እዩ። ካስቲ ሒዛ እዚኣ፣ ኢፕ ኮይና ከኣ ኣብ ክርዱስ ከኣ ሰሪሓ ኣላ ማለት እዩ። ናተይ ከኣ እታ ኣዲኣን እታ ዓባያን ድምጸይ ቀይረ ከኣ እታ ኣረጊትን ኮይነ ሰሪሐ ማለት እዩ። ኣዲኣን ዓባያን ኮይነ ሰሪሐ። ሚስ ሊሊ ዝሰመየታ ዘይንስኻ ምምሳል ዘለዎ ሳዕቤን ዝያዳ እተጉልሕ ኮሜድያዊት ስራሕ፣ ትርጉም ኣኒሜሽን ፊልምታት፣ ከምኡውን ካልኦት ገለ ኣብ ፈነወ ዘለዉ፣ ገለ እውን ገና ኣብ መስርሕ ዘለዉ ስርሓታ እዮም። ድሕሪ እቲ ሰሓቕ ዝዓብለሎ ዕላልና ድማ፣ ኣብ ስራሓን ቀጻሊ ህይወታን ዓወት ብምምናይ ተፋኒናያ።